كما يحديركم كما يوعلكم كلاتكم تخاتلتي مربناتنا ازي مربناتنا اي كل كزي اب ساعتو حدشت حبريتات نهزبنا نفلطلو مدبيو اب عدنا اب كبابينا خوم دما اب زوبانا انتي يفطرلو اب ساعتو زي انتي حدش نغرالو زبل نغر زرزر ابيله احصر ابيله لكع افتن لكع نطبتات ناباخون كبصحي كبرات تخاتلتي إذا حبريتا زيكن ناو كله حبريتا سب كبصح سلا زلو كلاتنا شير لايك سبسكرايب مغبار كين رسع كله ابز خبابينا اب عدنا نفطرو زلو نغرات احصر ابيله تموانا نطبتات كنغروكمي سناي مبارك كبرات تخاتلتي بتي قدامي نطبنا خنجمر كلنا اب تግራይ ዝፍጸም ዘሎ ሓደ ጽቡቃት ዘይኮኑ ነገራትን ከምኡ ድማ ኣብ ሞንጎ ትግራይን ኤርትራን ዝፍጠር ዘሎ ጽንዶ ዝምልከቱን ሕጽር ዝበለ ሓበሬታ ኣለኒ ብዓብዩ ግን ኣብ ኢትዮጵያ ኣብ ብዙሓት ከባቢታት ኢትዮጵያ ዝፍጠሩ ዘሎ ሓደሽቲ ነገራት ክነግረኩም ሕዝውን ክሳብ መጨረሻ ጽንሑ እዚ ነገር እዚ እዚ ሓበሬታ እዚ ናብ ኩሉ ማሕበረሰብ ናብ ኩሉ ህዝብና ክበጽሕ ስለ ዘለዎ ኸ ሼር ምግባር ከምኡ ድማ ላይክ ምግባር ካሊ ኣይሓተኩም እኔ ላይክ እኳ ተገይርኩሞ እዚ ሁሉ ሪኮመንድ ስለ ዝገብሮ ናብ ብዙሕ ሰብ ይበጽሕሙ እቲ ሓበሬታታት ከዓ ኩሉ ሰብ ይሰምዖ ማለት ይኸብራት ተኸታተልቲ ሞንባር ኣብ ሞንጎ ትግራይን ኤርትራን ዝፍጠር ዘሎ እቲ ናይ ጽምዶ መንቀስቃስ ኣብ ምንታይ ብርክ በጽሕሎ ዝብል ናይ ብዙሕ ሰብ ሕቶ ኮይኑ ስለ ዝርከብ ኣብ ሰዓት እዚ መጀመርያ በቲ ሕቶ ንሱ ክጀመረ ኣብዚ ሰዓት እዚ ጽምዶ ኣብ ጽቡቕ ኩነታት ይዝርከብ ከምቲ ሓደ ሰባት ዝብልዎ ዘለው ካፍቲ ናፍቲ ዝላጋዕ ዘሎ ወረታት ዝላተም ዘሎ ወረታት ዘይኮነሲ ኣብቲ ጽቡቕ ደረጃ ኣብቲ ጽቡቕ ምትእምማን ይዝርከብ እቲ ከምቲ ብፍላይ ድማ ብዝሓለፈ ወዲ ጣባ ዝተዛረቦ ነገር ነይሩ ብጣዕሚ ኣብ ብዙሕ ሰብ ቅሬታ ዘሕደረ ዘረባ ማለት እዩ ኣብ ላይቭ ኣብ ቲክቶክ ወፂኡ ንሕና ምስ ትግራይ ንጻመድ ዘለና ፍቅሪ ስለ ዘለና ምስ ተጋሩ ፍቅሪ ስለ ዘለና ገለ ኣይኮነን እቲ ዋና ዓላማና ድማ እቲ ኣብ ደገ ዘሎ ናይ ተቃውሞ ደንበ ተቃውሞ ዝበሃል ናይ ኤርትራ ንዕኡን ንምፍራስ እዩ ነይሩ ቅድሚ ሕዚ ኣብ ትግራይ ከይዶም ብዙሕ ግዜ ተቃውምቲ ናይ ኤርትራ ካብ ደገ መፅኦም ኣብ ትግራይ እንቀሳቀሱ ነይሮም ሕዚ ግን ካብ ትግራይ ኣስታት 1000 ኪሎ ሜትር ከም ዝረሕቁ ጌርናዮም ኢና ዝብል ሓደ ዘረባ ወፂኡ ብዛዕባ ንሱ ድማ ብዙሕ ክውረ ተሰሚዑ ነይሩ ብዛዕባ ንሱ ምስ ሰምዐት ህዝቢ እውን ኩሉ ደንጊጹ እቲ ጽምዶ ይፈርስ ዲ ዘሎ ወይ ከዓ ናይ ሓቂ ዶ ኣይኮነን ከመይ ዲ ነይሩ ዝብል ኣብ ብዙሕ ስጋት ፈጢሩ ስለ ዝነበረ ኣብ ሞንጎ ትግራይን ኤርትራን ዘሎ ጽምዶ ግን ኣነ እቲ ሓቂ ክነግረኩም ሕዚ እቲ ሓቂ ተዘረጋገጽኮ ብብዙሕ ነገራት ዘረጋገጽኮ ነገር ዘሎ እቲ ሰማዕኹ ካብ ዝውሽጢ ዓዲ ማለት እዩ ክብረት ተኸታተልቲ ሕዚ ኣብ ጽቡቕ ምትእምማን ናብ ጽቡቕ ደረጃን ከም ዘሎ እዩ ወዲ ጣባውን ልክዕ ይቅርታ ሓቲቶሎ ኣብዚ ሰዓት እዚ ሕዚ እውን ህዝቢ ትግራይ ቀይመቶ ኮይኑ ይቅርታ ኢሉሎ እቲ ጽምዶ ሕዚ እውን ጽቡቕ ደረጃ እዩ ዘሎ ኣብ ጽቡቕ ኩነታት እዩ ዘሎ ሕዚ እውን ኣብ ከባብታት ዶብ ዝስርሑ ንብዙሕ ንሚድያ ዘይነገሩ ብዙሓት ጽቡቓት ነገራት ኣለዉ እዮም ብወገን ኤርትራ ከምኡ ድማ ብወገን ትግራይ ንህዝቢ ቅሉዕ ይፋ ዘይኮነ ግን ድማ ብጣዕሚ ጽቡቕ ነገር ኣብ ናይ ክልቲኡ ህዝቢ ጽቡቕ ነገር ከመጽእ ዝኽእሉ መደባትና ተሰርሖም ዝርከቡ ኣብ ሰዓት እዚ ማለት እዩ ክብረት ተኸታተልቲ እንታይ ንሕና ግን ሕዚ እውን ኣብቲ ናይ ጽምዶ ኣብቲ ናይ ክልቲኡ ህዝቢ ፍቕሪ ሕዚ እውን ዕሰለ ክንብል እዩ ዝግበአና ይኽብለኩም ዝደሊ ምክንያቱ እቲ ህዝቢ እዚ እቲ ብናይ ጸላእቲ ሴራ ተፈላለዩ ጸንሐ ህዝቢ ሕዚ እውን ብዝኾነ ይኹን ምክንያት ዝራኸበሉ ሚንስ ጥራይ ኢና ክንፈትሕ ዝግበአና ክንፈጥር ዝግበአና እምበር ሕዚ እውን ኣነ ዝብለኩም ባይዞይ እዚ ጽምዶ ገለ ዝበሃል ኢን ተርምስ ኦፍ ፖለቲክስ ተዘይንወስዶ ብጣዕሚ ደስ ዝብለኒ ምክንያቱ ኣብ ሞንጎ ክልተ ሓው ህዝቢ እዚ ዝፍጠር ዘሎ ርክብ ካብ ቀደም ካብ ጥንቲ ትሒዙ ዝጸንሐ ርክብ ሕውነት ኩሉ ነገር ብቻ እንድዒ ኣነ እንታይ ኢለ ክገልጾ ከም ዘለኒ ዋላ እንተዘይፈለጥኩ ግን ንዓኹም እውን ይርድአኩም ካብዚ ክልተ ህዝቢ እዚ ብላዕሊ ሓው ክኸውን ዝኽእል ህዝቢ የለን ብሓፂሩ እሞ ከምኡ ስለ ዝኾነ እዚ ሰላም እዚ ሕዚ እውን ኩላትና ኢድ ካኢልና ተሓባቢርና ነቲ ሓደ ተኸይተጸበና እቲ ሓደ ነቲ ሓደ ከይተጸበየ ልክዕ ከምኡ ኤርትራ ካብ ትግራይ ዝኾነ ይኹን ነገር ከይተጸበየ ትግራይ እውን ልክዕ ካብ ኤርትራ ጽቡቕ ካሊእ ሕማቕ ነገር ወይ ከዓ ብዙሕ ነገር ተፈጺሙ ኢላ ብዙሕ ነገራት ከይሓተተት ኣብዚ ሰዓት እዚ ይቕረ ተባሂልና ንቕድሚት ንግስግሰሉ ከምኡ ድማ እቶም ሓበራዊ ጸላእትና ዘለዉ ኣብ ደገ ኣፍ ኮይኖም ክንወሕጠኩም ኢና ዝብሉና ዘለዉ ጽባሕ ንዓኣቶም ክንምክተሉ ንኽእል ሰዓት ዳ እምበር ኣብ ሰዓት እዚ ሕዚ እውን ንበኣሰሉ ወይ ከዓ ካሊእ ቂመይ ቂምካ ንበሃለሉ ቅድሚ ሕዚ ከም ዝገበርካ
እንባሃለሉ ሰዓት ኣይኮነን ይኽብለኩም ዝደሊ ክብራት ተኸታተልቲ ብሓፂሩ ሕፅረ ቢለ ክነግረኩም ከለኹ ግን እቲ ጽምዶ ሕዚ እውን እቲ ምትእምማን ከም ዘሎ ኮይኑ ኣብ ዶብ ጽቡቕ ነገራት ይስርሑ ኣለዉ እቶም ዝስርሑ ዘለዉ ነገራት ከዓ ግዜኦም ሓልዮም ናብ ህዝቢ ክሳብ ዝሰራጨው ይፋ ክሳብ ዝኾኑ ሕዚ ንሕና እውን ጸጥ ኢልና ኣለና ማለት እዩ እምበር ኣብቲ ዶባት ብዙሓት ጽቡቕ ነገራት ኣብ መንጎ ትኽልትኡ ህዝቢ ብዙሓት ጽቡቕ ነገራት እዮም ዝካየዱ ዘለዉ ካብ ሰዓቱ ናብ ሰዓቱ ካብ መዓልቲ ናብ መዓልቲ ማለት እዩ ክብራት ተኸታተልቲ እሞ እዚ ነገር እዚ ፈሊጥና ሕዚ እውን እቲ ሰላም ናይ ክልትኡ ህዝቢ ንከይዝረግ ኩላትና ተሓባቢርና ኢድ ካይልና ጽቡቕ ነገራት እንታይ እዩ ዝበሃል ወለድናሲ ሓደ ኤምባሲ ብናይ ውልቀ ሰባት ጸጸር ደርቢኻ ይስራሕ እዩ ኢሉ ሓቆም እዮም ሓደ ሰብ ሓንቲ ጸጸር እንድሕር ደብርዩ ብድሕሪኡ ዝመፁ ብዙሓት ሰባት እውን ነናይ ባዕሎም ሓንቲ ጸጸር እንድሕር ደብርዮም እምባ ክሰርሑ ይኽእሉ እዮም ሓቆም እዮም ከዓ ሕዚ እውን እንታይ እዮም ዝብሉ እዞም ኣምሓሩ ድር ቢያብር ኣንበሳ ያስር ይብሉ የለው ከምቲ ልክዕ ከምቲ ንሳቶም ዝብልዎ ሕዚ እውን ኩላትና እንድሕር ተሓባቢርና ዘይንሰርሖ ዘይንዘልቆ ነገር የለን እሞ ሕዚ እውን ዘይንፈትሖ ነገር ዘይንፈትሖ ከቢድ ነገር ዘይንፈትሖ ሽግር የለን እሞ ኩላትና ንተሓባበር ናብ ሰላም ንስመር ኩላትና ድማ ንሰላም ንዘምር ይኽብለኩም ዝደሊ ክብራት ተኸታተልቲ እዚ ቅፅል ኣቢለ ድማ ኣብ ትግራይ ሕዚ እውን ብዙሕ ክፍተታት ይረአ ኣሎ ኣብዚ ሰዓት እዚ ኣብ መንጎ እቶም ፖለቲከኛታት ናይ ትግራይ ዝረአ ክፍተታት ሕዚ እውን ንጸላእትና መጠቀሚ ቦታ ኮይኑዎ ኣሎ መሕብእ ቦታ ኮይኑዎ ኣሎ ከምኡ እውን እቶም ካብ ማእኸል ሃገር ብዙሕ ዓይነት ኣጀንዳ ዝቕበሉ ሓደ ዓይነት ሰባት ኣለዉ እከለ ኢልካ ምዝራብ ይከኣል እዩ ግን ድሓን እስኪ ብዙሕ ጽቡቕ እውን ስለ ዘይኮነ እቲ ሰብ ንሱ ጽባሕ ንጎ ከዓ ተኣሪሙ ተናሲሑ ክርከብ ስለ ዝኽእል ሕዚ እከለ ኢልካ ምዝራብ ብዙሕ ጠቓሚ ኮይኑ ይረኸብኩም ክብራት ተኸታተልቲ እምበር ኣብዚ ሰዓት እዚ ኣብ ትግራይ ብዙሕ ክፍተት ይፍጠር ኣሎ ምክንያቱ ድማ ካብ ሽዋ ካብ ማእኸል ኢትዮጵያ ሓደ ኣጀንዳታት ተቐቢሎም ዝመፁ ሕማቃት ባንዳታት ተጋሩ ስለ ዘለዉ እዩ እዚ ነገር ዝፍጠር ዘሎ ክብራት ተኸታተልቲ ከምኡ ድማ ናይ በጀት ፀገም እውን ቃል ተፈጢሩ ኣሎ ኣብ ትግራይ ጀነራል ታደሰ ኣብዚ ነገር እዚ ብዙሕ መግለፂ ከውፅእ ይኹን ክዛረብ ኣይስማዕን ዘሎ ብሰዓት እዚ እንተኾነ ግን ኣብ ትግራይ እቲ ካብ ፌደራል ክመፅእ ዝግብኦ በጀት ሕዚ እውን ብሲሶ ደረጃ እዩ ብሲሶ እዩ ዝመፅእ ዘሎ እምበር ምንም የለን ኣብ ሰዓት እዚ ካልእ እቲ ዝግበአና እቲ ነተን ንኩለን ክልታት ተዋሂቡ ንዓና ዘይተዋሃበ ዘሎ ሕዚ ተቋሪፁ ዘሎ በጀትና ብዛዕባ ንሱ ሕዚ እውን ብዙሕ ግዜ ክዝረብ ኣይሰማዕናን ዘለና እዚ ሓደ ድኹም ጎኒ ናይ ትግራይ ናይቲ ግዜያዊ ምምሕዳር ናይ ትግራይ እዩ ዝኸውን ዘሎ ክብራት ተኸታተልቲ እሞ እዚ ነገር እዚ ኩላትና ሕዚ እውን ክንቃለሰሉን ድምፂ ክንከውንን እዩ ዝግበአና ምክንያቱ ኣብ ትግራይ ብዙሕ ዝተፀገመ ሰብ ኣሎ ብዙሕ ደሞዝ ዘይተኸፈለ ማህያ ዘይተኸፈለ መምሃራን ኣለዉ እቶም መምሃራን ኣብ ታሕተ ደረጃ መነባብሮ ደረጃ እዮም ዝርከቡ ነቶም ካብ ኢድና ኣፍ ዝነብሩዋ ኑሮ ነታ ደቆም ዘዕብኢላ ንእሽተይ ዘይትረብሕ ቅርሺ ሕዚ እውን ትቋረፅ እያ ዘላ ብመልክዕ በጀት ብመልክዕ ድጎማ ዝወሃብ ዝነበረ ናብ ህዝብና ዝበፅሕ ዝነበረ ማህያ ሕዚ እውን ብኣግባቡን ብግዚኡን ኣይበፅሕን ዘሎ ኣብዚ ግዜ እዚ ድማ ኣብ ትግራይ ብዙሕ ሽግር ንኽፍጠር ምክንያት ዝኸውን ዘሎ እቲ ፌደራል መንግስቲ ብዓብዩ ብፅሒት ይወስድ ማለት እዩ ክብራት ተኸታተልቲ እሞ እዚ ነገር እዚ ሕዚ እውን ናይ ህዝብና ሽግር ሎሚ ዘይዋጋዕና ማዕዝ ክነዋግዐሉ ይግባእ ኢልኩም ይኹን ክብራት ተኸታተልቲ ትሓስቡ እሞ ሕዚ እውን ኩላትና ድምፂ ንኹነሉ ይኽብለኩም ዝደሊ ኣብ ብዙሕ ሶሻል ሚድያ ንነጥፍ ኩላትና ተጋሩ ኩላትና ኣክቲቪስታት ተጋሩ ድማ ኣብ ደገ ዘለዉ ይኹን ኣብ ውሽጡ ዘለዉ ኩሉ ብሓደ ድምፂ ነዚ ነገር እዚ ሕዚ እውን ብሓደ ኮይኑ ድምፁ ከስምዕ ይግባእ ይኽብለኩም ምክንያቱ ህዝቢ ድምፂ እንድሕር ኣስሚዑ እቲ መንግስቲ ከዓ ከይፈተወ እዩ ዝብለኩም ዘሎ ከይፈተወ እዩ ድምፁ ዘስምዕ እሞ መፍትሒ ዝገብር እሞ ሕዚ እውን ኩላትና ተሓባቢርና ነዚ ምስኪን ህዝቢ እዚ ነዚ ለዋህ ህዝቢ እዚ ሕዚ እውን ንኽሓሶ ድምፂ ንኹኖ ይኽብለኩም ዝደሊ ክብራት ተኸታተልቲ ቅፅል ኣቢለ ድማ ኣብ ኢትዮጵያ ዝፍጠር ዘሎ ሓውታት ኣብ ኩሉ ከባብታት ኢትዮጵያ ብጣዕሚ ብዙሕ ዕግርግራት እናተፈጠረ ኣብዚ ሰዓት እዚ ካብ ደቡብ ኢትዮጵያ ጀሚሩ ክሳብ ኦሮምያ ዘሎ ከባብታት ከምኡ ድማ ክሳብ ትግራይ ዘለዉ ከባብታት ኣብ ሎምቕነ ቀኒዩ ዘሎ ዕግርግራት ሕዚ እውን ተሳተፍቲ ኮይኖም ኣለዉ ማለት እዩ ኣብዚ ናይ ኢትዮጵያ ዩኒቨርሲታት ኣብ ኦሮምያ ክልል ዝጀመረ ኣብ ዩኒቨርሲታት ዝጀመረ ተቃውሞ ሰልፊ ዳውን ብርሃኑ ክብሉ ብዙሓት ሰልፈኛታት ርኢና ኣለና ብዝሓለፈ ካብኡ ብተወሳኺ ድማ ሕዚ ዩኒቨርሲቲ ጥራይ ዘይኮነ ክሳብ ኤሌመንተሪ ስኩል ጀሚሩ ክሳብ ሃይ ስኩል ፕሪፓራቶሪ ስኩል ሕዚ እውን ኣብ ደቡብ ኢትዮጵያ ተዓፅየን እየን ዝርከባ ብዝተፈላለየ ምክንያታት ማለት ኣብቲ ከባቢ ንሱ ድማ ሕዚ እውን ናይ ዝተፈላለዩ ናዕብታት ዝተፈላለዩ ዓይነት ሕቶታት እቲ ህዝቢ ልዒሉ ኣሎ እቲ ናዕቢ ንሱ ድማ ሕዚ እውን ንኣገዛዝ ኣብይ ኣሕመድ ኣብ ሓደጋ ዘእተወ ይመስል ክንሪኦ ከለና
حزون أبي أحمد ببزح نجارات ببزح عقد ببزح أنفت نزنا جروزين مرجع على مكر كنت هلا حزون كعقم لعل خوين وقتم مهارة نفت خباب زلو أخل دمو زي رخبنا أخل مهيا رخبنا زجبنا نجار قلت أي رخبنا نزولو نجارات حتوتات بزيحهم حزون اتي ممهار مستمهار تقاريتو يزركب أبدو إثيوبيا مالتي كومد ما استفل عليك أبتات أوروميون تقاريتو يزركب كومد ما اتم تمهارون زل علونا بعلم زخون حتى لهم اتحتو نسون تأيو حزون اتي ناي كاريكلم ناي إثيوبيا من مغيارو سعيبو حزون عدمنا جزينا تودو لنا لكم منبر إذن جرزي حزون عنا زملكة يكونن نحنا بارو تيكونن أبانا سوشيال إكسبيرينس كتجبرو أين فكرن نحنا سي لابراتوري كونن زولو مفكرتات شرحتاتي ناس مع خنيرة أبدي نزي ساعات زي دما أبي أحمد نمشففان نزنا جرزي نمشففان أب 4 كيلو زي جبرو نجار يلن أبدي ساعات زي أم خكر يوم زركبو توم أب 4 كيلو زلو حلفت حزون بب معلت بب ساعتو أخيبا يم تصوع زلو أخيبا يم زحلفو زلو جزيوم بزي مخنيات أخيبا زي دما حزي حزبي أب زباننا نحر تلاعيلو نحنا أب حداقة وديقنا لنا مالتيو نزي حزب زي بمنتاي أجندو كنا قيرو لنا بمنتاي رئيس كنكير كنكيلا لنا إزي رئيس زي إزي أجندا زي بقربا معلت كغير تزيخ إلي دما تموليسونا عنا حاو خوينو خاك أصلنا يكبال عنا إزي حدا أجندا تلاعيلو لو إزي نقرو زي نمقوام دما إزي نقرو زي نمشففان منن كم زي تفترن ممثال دما بوزحات سراويتنا إثيوبيا ناب كبابتات دو إثيوبيا نا أورومياني أتولو كوم دما نافتن يونيفرسيتات حد يونيفرسيتات بوزحات ببزحهم بقصر بوزحات زخونو عطوقاتي أتولو زم عطوقات زياتهم دما نايتهم تمهارو دمصن معفانن اتم تمهارو كوفيلهم منم عينت سلاماو سلف نخي يغبرو نمحلاون زملكت جبر زلو شباب بديو بوزحات يونيفرسيتات إثيوبيا خمسين كلاتنا نسمعوا زلنا بساعات زي مهار مستمهار تطوي لله أب بزحت مالك أب كبابتات أوروميان بفلاي أو أوروميان أو دو إثيوبيان زلو يونيفرسيتات مالتو لومي عربيو كابسوني جميرو كسب عرب دما منم عين تمرتيلن أب ساعة زي تطوي اللي جركبا ما بزحت يونيفرسيتات مالتي خبرات تخاتلتي انت هنا جن زوم عطقات حزون دمصنايتهم تمهارون معفان زخدو زلو رحقات نمجمواتن نمسمعنا ياو خمتي ننغركم زلنا ايو تجبط حبريتها زي زمسل ያው ኣብ ሰዓት እዚ አብይ አሕመድ ወሪድዎ ዘሎ ተቃውሞታትን ናዕብታትን ንምረጋጋዕ አጀንዳ ንምቅያር ሕዝውን ብዙሕ ዓይነት ነገራት ኣብ ትግራይ ናብ ኤርትራን ክፍጽም ከም ዝኽእል ጥርጣረታት ኣሎ ጥርጣረ ጥራይ ይኮነን ሕዚ ድማ እቲ ካብ ውሽጢ ንሰምዖ ዘለና ሓበሬታታት ድማ ብጣዕሚ መስግን መፍርሕን እዩ ኣብ ሰዓት እዚ ኣብ ኤርትራ ናብ ትግራይ እንታይ ዓይነት ምድላዋት ከም ዘሎ ብርግጽ ኣይፍለጥን ግን ነዚ ነገር እዚ ክምክት ዝኽእል ድዩ نهزبنا كاب طفات كاب جنوسايد ككلاخل خل مدلوات يجبر دلو أي جبر زي نخلاتنا حتى كون زخل نجار يون تخونا جن أبي أحمد حزون نزي نجار زي نزي أبدو يتبقى أب أوروميان تفت يرزولو نجار نمرجع حزون كوسلو زي خل سجوم تيلن مخنياتو أجندة تغير ندحر كوين كحد عبي نجار بسمين جز ندحر فتير كايلوم سلازي حاسو مالتي خبرات تقاتلتي سلازي أب تجرين أب إيرتران بوزح حمق نجارات كفت سمي خليو اتي ابدو إثيوبيان اب اوروميان تفطيرو زلو حماق تقاومو نعبد ما نعو لكع خم مغير اجندا كيرو حسيبو ولو اب تግራይ ተፈጠረ ነገር እንድሕራሉ ኮይኑ ድማ እቶም አኡ ዘለው ከባብታት እቶም ኦሮሞን ዶ ኢትዮጵያን እንብሎም ኣብ ትግራይ እዚ ነገር ዝተፈጠሩ ኢሞ ንዑዝሞቱ ወይ ከዓ ንዑሱ ቅበሉ ገለንተ ተባሂሎም ምንም አይውሉን እዮም ኣብ ትግራይ ኣብ ባዕሎም ተፈጠረ ይፈጠር ብዘይገድስ ኣብ ትግራይ ዝፍጠር ነገር ግን በቃ ልክዕ ከምዚ አንቴና ከም ዘለዎ ሓሰኻ ልክዕኹም እዮም ዝጓዓዙ ንሳቶም ምክንያቱ ኣብ ትግራይ ዘለዎም ሕዱር ቂም ሕዱር ጽልኢ በቃ ንትግራይ ዘለዎም ጽልኢ ዘርእየካ ዝነገር እዚ ማለት ይኽብረት ተኸታተልትሞ ሕዝውን መቀየር አጀንዳ ከይንኸውን ኣብ ልዕሊ ትግራይ ናብ ልዕሊ ኤርትራን ክፍጠር ንዝኽእል ነገራት ኩላትና ኣቀዲምና ሓሲብና ኣቀዲምና ተዘጋጅና ክንጸንሕ ይግባና ይኽብለኩም ዝደሊ ክብራት ተኸታተልተይ እቲ ሎማዓንቲ ሒዞ ዝነበርኩ እዋናዊ ሓበሬታ እዚ ይመስል ነይሩ ክብራት ተኸታተልቲ ክሳብ መጨረሻ ምሳይ ስለ ጸናሕኩም ድማ ብጣዕሚ ዘመስግን እዚ ሓበሬታ እዚ ንኩሉ ህዝብና ክባጻሕ ስለ ዘለዎ ድማ ሳብስክራይብ ላይክ ሼር ምግባር ከይትርስዑ ብፍላይ ድማ ሼር ናገበርኩም ናብ ኩሉ ማሕበረሰብ ዓለም ናብ ኩሉ ህዝብና ንኽበጽሕ ህዝብና ድማ በአግባቡ በአግኡ ተዳልዩ ክጸንሕ ንዝመጾ ነገር ንኩሉ ክምክትን ንኩሉ ነገራት ድማ ዝግጁ ኮይኑ ፌስ ክገብርን ኩላትና ክነበረሃት ይግባና ማለት ይኽብራት ተኸታተልቲ እንተሰሰናይ ንዓኹም ኩሉ ይምነይልኩም ሰላምን ጥዕናን ረህዋን ንሃገርና ንህዝብና ከምኡ ድማ ኣብ ዘለናዮ ድማ ንኩላትና ድማ ስምረት ይምነይልኩም ሰላም